ሓደ እንዳኸደ ምስ ኣዕሩኽቱ ኮፍ ኢሉ ከሎስ ሓንቲ ጽብቕቲ ጓል ሓሊፋ። ውይ፣ እዚኣ ክርግጻ እያ ኢሉ ብድድ ኢሉ ከይዱ ክዛረባ ተበለስ ጸማም ኮይና ጸኒሓ። ምስ ክብርታት ነቶም ናይ እዝኒ ጸገማት ዘለዎም ወላ ትኹን ኢሉ ኣእሚንዋ ብቻ። ኣእሚኑ ገለመለ ሒዝዋ ገዝኡ ከይዱ። ኣዲኡ ገይሻ እያ ነይራ እሞ ኣብ ገዝኡስ ክከያየፍ እቲ ሓሳቡ። ሒዝዋ ከይዱ ማዕጾ ክፍት ኣቢሉ እትው ክብልስ ኣዲኡ ላ ተመሊሳ ኣውቶቡስ ገለ ስኢና፣ እውይ ኢልዋ። ዋሕ፣ እዎ ፈቱ፣ ዋሕ ፈቱ ኢላ። እሱ ሱቕ በሊ እዩ ዝብላ ነይሩ። ሕጂ ምስማዕ ዝተሰኣኖም፣ ኣነ ምናልባት እታ ምስማዕ ዝተሰኣኖም ዝያዳ ኣብ ሓዳሮም ጽኑዓት እዮም፣ ሪኢኹሞም እንድሕር ኮንኩም። ወረ ስለ ዘይሰምዑ እኮ እዮም። ስለምንታይ እዮም ዘይፋትሑ እንድሕር ኢልኩምኒ፣ ብዓይኖም እዮም ዝፋትዉ እምበር ብእዝኖም ኣይኮነን። ተጻሪፉ ኣይትሰምዖን እያ፣ ዋላ እሳ ትጻረፍ ኣይሰምዓን። ስለዚ እዮም ንሕና ሕጂ ጸርፊ ደፋትሓና ዘሎ። እዋ። ኣብ እዝኒ ዝስማዕ ነገር እዋ። ሓቂ። ኣብ ዓይኒ ይኮና ንፋትሕ። ናይ ብሓቂ፣ ናይ ብሓቂ። ተዓቢዶም ማለት እዩ። ነቶም እዝኒ ምስማዕ እተሰኣኖም ካባና ንላዕሊ በላሕቲ ኣለዉ። ምናልባት ኣነ ኣምላኽ ንዓኣቶም ጥበብ እየ ዝኣምን። ጥበብ እዩ። መሊኦም ምስማዕ በላሕቲ። ዝተሰኣኖ ሰሚዕና እንታይ ዶ ጌርና ኢና? ሕማቕ ዘረባ ኢና ንሰምዕ ዘለና ኣለና። እንታይ ገብረልና እዝንና? ካብ ዘገልግሎ እኮ ዘየገልግሎ በዝሕ እዝንና። እቲ ሰብና ብሕማቕ ዘረባ ከይሰማዕናዮ ንኸይድ በዝሕ። ምስ ሰማዕናዮ እምበር ብዝረኣናዮ ተባኢስና ኢና። ምስ ሰማዕካ ኢኻ ትቅየም። ትበኣስ ትቕየም ኩሉ ነገር። ልብና እዝኒ እየ ደኣምን ማለት እየ። ስለዚ ሕጂ ምስማዕ እተሰኣኖም በሊሕ እንዲ እሞ እቲ ሰብ ኮይኑ እቲ ጸገም። ሕጂ ሰበይቱስ ኩሉ ግዜ ኣትጭቕጭቖ እቲ ሰብኣይ። ኣተወ ብባእሲ ክወጽእ ካብ ገዛ ብባእሲ ነብሱ ጸሊኡ። ኣሃ ኢሉ ምሂዙላ። እዚኣ ሓንቲ ፊልም ኣላ በቃ ኢሉ ገዝኡ እቲ ክብል ከሎ ተተዛረበቶስ ቁሊሕ ደ ይብላ። ቁሊሕ ደ ይብላ። ስቕ ኢሉ እሳ ትዛረብ፣ እሱ ግን ካልኡ ጥራሕ እጥምት። ዳሕራይ እንታይ ተረዲኣ? ጸሚሙ። ጸሚሙ ኢላ ዓሪፉ። ምኽንያቱ ጸሚሙ ተዛረበት ትዛረብ ኣይክሰምዓን እዩ። እወ። ሓሪቓ ወርሒ ክኸውን ዓሪፉ በቃ። ይኣቱ ምሳሕ ይድቅስ ይትስእ ይኸይድ ገለ። ድሕሪ ወርሒ ዘይትሓፍር ቋንቋ ናይ ጸማማት ተማሂራ። መጽያ። ክትብሎ ምስ ጀመረት እንታይ ድዩ ምሂዙላ? ስራሕ ከይዱ መጺስ በትሪ ሒዙ መጺኡ ዓብዩ። ወላ እቲ ከምዚ ይርእየኒ።